ሰላም ሕጂ ድማ ዝያዳ ናይ ንባብ ልምምድ ክህልወና እዩ ሕቶታት ክህልውና እዮም ቃላት ድማ ንማሃሪና ናይ ኢያሱ ብርሃን ወርሒ ምርምር ናይ ኢያሱ ብርሃን ወርሒ ምርምር ሓደ ብርሁ ዝበለ ምሸት ትኩር ኢያሱ ብዛዕባ ነጸብራቕ ወርሒ ክመሃር ወሰነ ነቲ ዝፈትዎ ኣምበላይ ከልቡን ላምፓዲናን ሒዙ ኸኣ ናብቲ ደንበቤቱ ገጹ ክመራመር ወፀ ደሓር እሱ ነታ ላምፓዲና ናብ ሓደ ከቢብን ገዚፍን ከውሒ ገጹ ኣቕንዓ እንተረኣየ ግን እቲ ከውሒ ከም ወርሒ ደሚቑ ኣይንጸባረቐን እዚ ናተይ ከውሒ ገዛእ ርእሱ ብርሃን ኣይህብን እዩ ኢሉ ሓሰበ ብድሕሪዚ ካብ መጽሓፍ ናይ ሳይንስ ዝተማህሮ ወርሒ ናይ ገዛእ ርእሳ ብርሃን ኣይተመንጩን እያ ዝብል ነጥቢ ዘከረ ኣብ ክንድኡ ግን ወርሒ ነቲ ፀሓይ ብርሃን ተቐቢላ እያ ተንጸባርቕ ልክዕ ከምቲ ጨረር ብርሃን ላምፓዲንኡ ናብቲ ከቢብ ከውሒ ምስ ኣቕንዖ ዘንጸባረቐ ብምግራም ኢያሱ ነቲ ጩራ ብርሃን ላምፓዲና ናብ ሓደ ማሕማሕ ዝብል ዚንጎ ገጹ ኣቕንዖ ንብኡ ድማ እቲ ብርሃን አንጸባሪቑ ነቲ ኣብ ጥቕኡ ዝነበረ ተኽሊ ብርሃን ሃቦ ድሓር ለካ እታ ወርሒ ከምዚ ዘንጸባርቕ ዚንጎ ጌራ እያ ንዓና ብርሃን ትህበና ኢሉ ንትዕዝብቱ ደምደሞ ንጽባሒቱ በቲ ተመራሚሩ ዝረኸቦ ውፅኢት ተሓጒሱ ድማ ነቲ ውፅኢት መርመርኡ ንኣዕሩኽቱ ኣካፈሎም ኩላቶም ድማ ወርሒ ከመይ ጌራ ከም እተንጸባርቕ ተማሃሩ በቲ ቀሊል ሓይሊ ነጸብራቕ ድማ ተገረሙ ብኡ ድማ ተገረሙ ሓንቲ እንታይ ክንገብር ኢና ኣብዚኣ ቅድሚ ናብ ሕቶታት ምኻደይ ሓንቲ ነገር እንታይ ዝበሃል ክብር እየ ሓንቲ ነገር እዚኣ መሸፈኒት ክጥቀመላ እየ መሸፈኒት ክጥቀመላ እየ ንሕቶታት ኦኬ ክንቅጽል ኢና ሕጂ ክንቅጽል ኢና everybody pay attention ኣብዚ ዛንታ ሕቶታት ኣብዚ ዛንታ ኢያሱ እንታይ ክመሃር እዩ ተገዲሱ እስከ ንፈትና እንታይ ክመሃር እዩ ተገዲሱ እንታይ ክመሃር እዩ ተገዲሱ እንታይ ክመሃር ተገዲሱ ስለምንታይ ያ ወርሒ ተንጸባረቕ ስለምንታይ ያ ወርሒ ተንጸባረቕ መርመርኡ ከካይድ እንታይ ተጠቒሙ መርመርኡ ከካይድ እንታይ ተጠቒሙ መርመርኡ ከካይድ እንታይ ተጠቒሙ ላምፓዲናን ዓቢ ከቢብ ከውሕን ላምፓዲናን ዓቢ ከቢብ ከውሕን ተጠቒሙ ነታ ላምፓዲና ናብቲ ከውሒ ገጹ ምስ ኣቕንዓ እንታይ ክዕዘብ ክኢሉ ነታ ላምፓዲና ናብቲ ከውሒ ገጹ ምስ ኣቕንዓ እንታይ ክዕዘብ ክኢሉ እቲ ከውሒ ከም ወርሒ ኣይደመቐን እቲ ከውሒ ከም ወርሒ
ኣይደመቐን ቀፂላ ትስዕብ ሕቶ ቀፂላ ትስዕብ ሕቶ ኣሃ ከምቲ ኣብ ሳይንስ ዝተማህሮ እታ ወርሒ ናይ ገዛእ ርእሳ ብርሃን ተመንጩ ድያ ከምቲ ኣብ ሳይንስ ዝተማህሮ እታ ወርሒ ናይ ገዛእ ርእሳ ብርሃን ተመንጩ ድያ እስከንፈትን ተመንጩ ድያ ኣይ ፀሓይ ብርሃን ተቐቢላ እያ ተንፀባረቕ ፀሓይ ብርሃን ተቐቢላ እያ ተንፀባረቕ ኢያሱ ወርሒ ከም እተንፀባረቕ ኣብ ምርምርኡ እንታይ ተጠቒሙ ኢያሱ ወርሒ ከም ተንፀባረቕ ኣብ ምርምርኡ እንታይ ተጠቒሙ ማሕማሕ ዝብል ዚንጎ ተጠቒሙ ኢያሱ ነታ ላምፓዲና ናብቲ ማሕማሕ ዝብል ዚንጎ ምስ ኣቕንዓ እንታይ ተዓዚቡ ኣሃ እቲ ብርሃን ካብቲ ዚንጎ ኣንጸባሪቑ ነቲ ኣብ ጥቕኡ ዝነበረ ተኽሊ ብርሃን ከም ዝሃቦ ተዓዚቡ ግርም ኢያሱ ካብቲ ዝገበሮ ምርምር እንታይ ተማሂሩ ትብል እንታይ ተማሂሩ እስከንረአያ እንታይ ተማሂሩ ልክዕ ከምቲ ዚንጎ እዚኣ ዚኣ ሶሪ ክእርማያ እዚኣ ልክዕ ከምቲ ዚንጎ ብርሃን ላምፓዲና ተቐቢሉ ዘንጸባረቐ ወርሒ ድማ ፀሓይ ብርሃን ተቐቢላ ከም እተንጸባረቕ ከማልክ ኢሉ ኢንትረስቲንግ ሶ ኢያሱ ከመይ ገይሩ እቲ ዝረኸቦ ውፅኢት ምርምር ምስ ኣዕርኽቱ ተኻፊልዎ ኣሃ እስከንረአያ ንፅባሓይቱ ብዛዕባ እቲ ዘካየዶ ምርምር ነጊርዎም ኢንትረስቲንግ እስከ ደጊመ ነታ ስቶሪ ከንብባ እየ ሕጂ ደጊመ ከንብበልኩም ክትዝክሮም እታ ናይ ኢያሱ ብርሃን ወርሒ ምርምር ሓደ ብርሁ ዝበለ ምሸት ትኩር ኢያሱ ብዛዕባ ነፀብራቕ ወርሒ ክመሃር ወሰነ ነቲ ዝፈትዎ ኣምበላይ ከልቡን ላምፓዲናን ሒዙ ኸዓ ናብቲ ደንበ ቤቱ ገጹ ክመራመር ወፀ ደሓር እሱ ነታ ላምፓዲና ናብ ሓደ ከቢብን ገዚፍን ከውሒ ገጹ ኣቕንዓ እንተረኣየ ግን እቲ ከውሒ ከም ወርሒ ደሚቑ ኣይንጸባረቐን እዚ ናተይ ከውሒ ገዛእ ርእሱ ብርሃን ኣይህብን እዩ ኢሉ ሓሰበ ብድሕሪ እዚ ካብ መጽሓፍ ናይ ሳይንስ ዝተማሃሮ ወርሒ ናይ ገዛእ ርእሳ ብርሃን ኣይተመንጩን እያ ዝብል ነጥቢ ዘከረ ኣብ ክንድኡ ግን ወርሒ ነቲ ፀሓይ ብርሃን ተቐቢላ እያ ተንጸባርቕ ልክዕ ከምቲ ጨረር ብርሃን ላምፓዲንኡ ናብቲ ከቢብ ከውሒ ምስ ኣቕንዖ ዘንጸባረቐ ብምግራም ኢያሱ ነቲ ጩራ ብርሃን ላምፓዲና ናብ ሓደ ማሕማሕ ዝብል ዚንጎ ገጹ ኣቕንዖ ብኡ ንብኡ ድማ እቲ ብርሃን ኣንጸባሪቑ ነቲ ኣብ ጥቕኡ ዝነበረ ተኽሊ ብርሃን ሃቦ ደሓር ለካ እታ ወርሒ ከምዚ ዘንጸባርቕ ዚንጎ ጌራ
ንዓና ብርሃን ትህበና ኢሉ ንትዕዝብቱ ደምደሞ ጽባሒቱ በቲ ተመራሚሩ ዝረኸቦ ውፅኢት ተሓጒሱ ድማ ነቲ ውፅኢት መርመርኡ ንኣዕሩኽቱ ኣካፈሎም ኩላቶም ድማ ወርሒ ከመይ ጌራ ከም እተንጸባርቕ ተማህሩ በቲ ቀሊል ሓይሊ ነጸብራቕ ድማ ተገረሙ ሕጂ ድማ ቃላት ክንርኢና ወርሒ ሙን ብርህው ዝበለየ ለይቲ clear night ወሰነ decided ነጸብራቕ reflection ላምፓዲና flashlight ከውሒ rock ምምርማር to investigate ኣስተብሂሉ noticed ማሕ ዝብል ዚንጎ reflective metal sheet ኣቕንዖ aimed ኣብ ክንድኡ instead ብርሃን ፀሓይ sunlight ብርሃን ላምፓዲና flashlight ብርሃን ወርሒ moonlight ተገረመ amazed ደንበ something is missing here ደንበ is backyard I will write it this one backyard ደንበ backyard that is wonderful thank you for watching and see you in the next video